ኣብ ከባቢ ሩባ ሓሽፈራይ ዝተዋደደ ፕሮጀክት ማይ ፋና ንዝጸንሖም ጸገም ብምቕራፍ ካብ ምብኻን ግዜ ሃልክን ጉልበትን ከም ዘናገፎም ተጠቀምቲ ይገልጽለው። ወኪል ኤሪና ኣብቲኑ ዞባ ሰመረ ኢዮብ ንዘዳለዎ ጸብጻብ ዳንኤል ገብሩ ነበርቲ ምሕዳር ከባቢ ፋና ንዞባ ሓጋዝ ጸንሖም ሽግር ጽሩይ ዝስተ ማይ ንምፍታሕ ዝተዋደደ ዘበናዊ ፕሮጀክት ኣብ ምብኻን ግዜን ጉልበትን ብምድሓን ኣብ ዕለታዊ መነባብሮኦም ርግኣት ከም ዝፈጠረሎም ገሊጾም ንሳቶም ንኤሪና ብዝሃቦ ሓበሬታ ቀዲሞም ንነብሶምን ጥሪቶምን ዝኸውን ማይ ንምርካብ ናብ ዳዕሮታይን ካልእ ርሑቕ ከባቢታትን ይጓዓዙ ምንባሮም እዚ ድማ ከቢድ ጾር ኮይንዎም ከም ዝነበረ ብምምልካት መንግስቲ ጸገማቶም ተረዲኡ ኣብ ከባቢ ሩባ ሓሽፈራይ ዒላ ባስካን ክልተ ዘበናዊ መዕደል ነቑጣታትን ዘጠቓለለ ፕሮጀክት ስለ ዝዋደደሎም ጸገሞም ከም እተፈትሐ ረዲኦም አቶ ሳልሕ ዓብደላን አቶ ዓሊ ሐሰንን ማሕበራዊ አገልግሎታት በብመድረኹ ንምምላእ መንግስትን ዘካይዶ ዘሎ ጻዕሪ ብምስጋን ንዝተዋደደሎም ፕሮጀክት ንምክንኻን ድልዋት ምዃኖም ኣረጋጊጾም ተማሃሪት ኣኽያር መሐመድ ኑር ብወገና እቲ ፕሮጀክት ንተማሃሮን ደቂ ኣንስትዮን ካብ ኮለልን ድኻምን ከም ዘድሓኖም ብምጥቃስ ጸጋታት ከባቢኦም ኣብ ረብሖኦም ከውዕልዎ ክጽዕሩ ምዃኖም ሓቢራ ኣብ ምክትታል ናይቲ ፕሮጀክት ዝነጥፍ መንእሰይ ረመዳን ሙሳ ድማ ነበርቲ ምምሕዳር ከባቢ ፋና ማይ ንምንዳይ ዘሕልፍዎ ዝነበሩ ጸገም ምብቅዑ እፎይታ ከም ዝፈጠረሎም ብምምልካት ዝተበላሸዎ ንምዕራይ ድልዋት ምዃኖም ኣፍሊጡ ኣብ ከባቢ ሩባ ሓሽፈራይ ዝተዋደደ ፕሮጀክት ማይ ፋና ንዓድታት ፋና ዓድ ንሱር ዓደል ኣሚን ቁሸት ዕጨት ጻዕዳን ሸለሸይን ኣገልግሎት ይህብ